ናይ አዲስ አበባ ፒያሳ ብመዓልቲ ብብዙሓት ሰባትና ንጋዲ የተጨናነቐ ከተማ ኣብዚ ዕለት ምሸት ዘይተሓሰበ መፍርሒ ክስተት ተረቢሻ ኣላ። ፍርቂ ለይቲ ካብ 6 ሰዓት ሓሊፉ ነበረ። ኩሉ ግዜ ሰላም ዝውዕል ዝነበረ ሰፈር ብዘይተሓሰበና ብናይ ወዲ ሰብ ኣእምሮ ክሕሰብ ዘይኽእል ነገር ተፈጠረ። ኣብዚ ድምፂ ዘይብሉ ለይቲ ብናይ ሰብ ኣውያትና ናይ ፖሊስ ድምፂ ተጨነቐ። ኣብ ፒያሳ ውሽጢ እትነብር ሃና ብቐትሪ ካብ ማንም ሰብ ዘይትፍለይ ነባሪት እያ። ናይ ንግዲ ስርሓ እትፍፅም ምስ ደቂ ሰባት እትሕወስ ካብ ማንም ብላዕሊ መደበኛ ዝመስል ህይወት እትነብር ትመስል ነበረት። ነገር ግን እዚ ደጋዊ ናይ ሓሶት መንነት እዩ ነይሩ። ፀሓይ እንጠፍእ ጸላምቲ ጎደና እንተዓስሎ ናይ ሃና መፍርሒ መንነት ይጋለጽ። ኣብ ጸልማት ውሽጢ እናብ መፍርሒ ጨካን ጣጣ ዘይብሉ ዝብእ ትቕየር ደም ትጸምእ ሰብ በላዓይት ኣውሬ ትኸውን። እዚ ለውጢ እዚ ከበይ ከም ዝመጸ ማንም ኣይፈልጥን ነይሩ። ናይ ቀደም ናይ ሃና ሰፈር ነበርቲ እንትዛረቡ ንሳ ፍሊት እያ ዝብል ምስጢራዊ ዘረባ ካብ ከንፈሮም ኣይጠፍን ነይሩ። ኣብ ሰፈር ውሽጢ እትነብር ወይዘሮ ኣምሳል ድማ ብሃገራ እትቐንእ ሰብ መኽበሪት ጎበዝና ንሓቂ ጠጠው ዝበለት ሰብእያ ብሓሶት ዘይተኣመን ንዝረኣየቶን ንዝሰምዐቶን ኣሚናን ምቕባል ዝተዓደለት ፍጥረት እያ። ናይ ሃና ናይ ባህሪ ለውጢ ንነዊሕ ግዜ ብስቕታት ትከታተሎ ጸኒሓ ነበረት። በብምሸቱ ናይ ሰባት ምጥፋእ ኣስክሬን ምርካብ ኣብ ናይ ወይዘሮ ኣምሳል ልቢ ዓብይ ጥርጣሬ ኣሕዲሩ ነበረ። ኣብ ዝተባላሸው ኣስክሬን ዝርከብ ምልክት ናይ ዝብኢ ጥቕዓት ዝመስል ንክሳት ናይ ሰባት ስጋኣት በዚሑ ነይሩ እዩ። ናይ ሃና ዘይተለመደ ናይ ለይቲ እንቅስቃሴ ኣብ ወይዘሮ ኣምሳል ዓብይ ጥርጣሬ ሕደረ። ሃና ካብ ለይቲ 1 ሰዓት እንዳሓር ካብ ገዛ እንትወፅና እንትኣቱ ወይዘሮ ኣምሳል ትግረም ነበረት። ኣብዚ ዕለት ምሸት ወይዘሮ ኣምሳል ደቃ ብሰላም ምስ ደቀሰቶም ንባዕላ ግን ድቃስ ክወስዳ ኣይቃለን። ብናይ ሃና ገዛ ጥቃ ዘሎ ሓፂር መንገዲ እንትሓልፍ ዘይተለመደ ድምፂ ትሰምዕ። እቲ ድምፂ ካብ ወዲ ሰብ ኣፍ ዝወፅእ ኣይመስልን ነይሩ። ብደም ዝተባላሸወ ናይ ሰብ ድምፂ ምስ መልሲ ዘይብሉ ናይ ዝብኢ ድምፂ ዝተሓዋወሰ ነበረ። ነዚ ድምፂ ንምስማዕ እቲ መስኮት ክፍት ኣቢላ እናብ ውሽጢ እንተረኣየት ዕዒንታ ምእማን ኣበዮም። ብሙሉእ ናይ ሰውነት ክብደታ እትንቀሳቐስ ዝብኢ ንሓደ ሰብ እናበልዐት ብዓይና ረኣየት። ብፍርሒ ርሃፅ ካብ ግንባራ ምውራድ ጀመረ። ልባ ብፍጥነት ይሃርም፣ ትንፋሳ ይቋራረፅ። ካብ ኩሉ ንላዕሊ ግን ኣብቲ ዝብኢ ክሳድ ዝነበረ ዝሓወየ ቁስሊ ምስ ረኣየት ሃና ምዃና ኣመነት። እቲ ቁስሊ ገና ብህፃና እናሃለወት ካብ ዛፍ ወዲቓ ከም ዝተፈጠረ ትፈልጥ ነበረት። እቲ ድንጋፄ ልባ ከፈንዳ ኣዋላ እንተበለ ወይዘሮ ኣምሳል ብድፍረት ናብ ገዛ ብምኻድ ናብ ፖሊስ ደወለት። ድምፂ ኣዋላ እንተተቋራረፀ ነገር ግን ዝረኣያቶ ኩሉ ንፖሊስ ኣብራረት። ናይቶም ፖሊስ ሓላፊ መጀመርያ ዝሰምዖ ነገር ንምእማን ኣፀገመሉ። ዝብኢ ዝኾነት ሰበይቲ ኢሉ ጠየቐ። እወ ብዓይነ እየ ርእያ፣ ፒያሳ ኣብ ሓያል ሓደጋ እያ ዘላ ብምባል መለሰትሉ። ናይ ፖሊስ ሓይሊ ብፍጥነት ናብቲ ሰፈር በፅሑ። መርማሪ ሳጅን ታደሰ ልምዲ ዘለውና ብዙሓት ውስብስብ ዝበሉ ችግራት ዝፈትሐ መርማሪ መኮነን እቲ ጉዳይ ተቐበለ። ነገር ግን ሃና ቀዲማ ናብ ዝብኢ ተቐይራ ስለ ዝፀንሐት ካብቲ ከባቢ ኣምለጠት። ናይ ዝብኢ ጨናና፣ ናይ ደም ነጠብጣብ፣ ናይ ኣስክሬን ቁርጥራፅ ዝረኣይዎ መፍርሒ ነገር የደንገፆም። ናይ ፖሊሳት ኣባላት ብናይ ወይዘሮ ኣምሳል ሓገዝና ብዝተዋህቦም ዝርዝር መረጃ መሰረት ምርመርኦም ኣጠናኸሩ። ሳጅን ታደሰ ብወይዘሮ ኣምሳል ብዘርኣያቶ ድፍረት ኣድነቓ። እቶም መርመርቲ ብቐትሪ ሃና እትርከበሉና ብምሸት ናብ ዝብኢ ትቕየሩሉ ጥርጣሬ ኣሕደሩ። እቲ ከባቢ ዝጠፍኡ ሰባት ምርመራ ጀመሩ። ናይ መወተ ኣስክሬን ዝርከብ ናይ ዝብኢ ጥቕዓት ምዃኑ ናይ ፎረንሲክ በዓል ሞያታት ኣረጋገፁ። ናይ ዝብኢ ናይ ስኒ ዓሸራ ካብ ናይ ሃና ገዛ ጥቃ ዝተረኸበ ናይ ዝብኢ ሕዳር ተነፃፂሩ ተመሳሳሊ ኾነ። ሃና ብቐትሪ ሰብ መሲራ ከም እትዘውርና ለይቲ ድማ ናብ ዝብኢ ተቐይራ ሰባት ከም እትበልዕ ብዙሓት መሳኻር ረኸቡ። ናይ ቀደም ጎረቤታ ምስክራት ካብ ቀደም ዝጠፉ ናይ ገዛ እንስሳት ኩሎም ናብ ሃና ያመልክቱ። ሓንቲ ዓባይ ሰበይቲ ቆልዓ እናሃለወት ለይቲ ለይቲ ካብ ገዛ እንጠፍእ ነይራ፣ ቤተሰባ ድማ ይዳናገሩ ነይሮም ብምባል መስከረት። እቶም መርመርቲ ናይ ሃና ለውጢ ተኸቲሎም ንዓዓ ንምትሓዝ እቅድ ኣውፅኡ። ኣዛብእ ብዙሕ ግዜ ኣብ ቆሻሻ መጠራቐሚ ስለ ዝርከቡ ኣብ ፒያሳ ዝርከብ ናይ ቆሻሻ መጠራቐሚ መፃወድያ ዘርግሑ። ብዙሓት ናይ ፖሊስ ኣባላት ብሕቡእ ተንቀሳቐሱ። ብመጨረሻ ድሕሪ መድኸሚ ክትትልና ነዊሕ ምርመራ ለይቲ ለይቲ ዝብኢ እትኸውን ሃና በቲ ዝተፀመደላ ብሕታዊ መፃወድያ ኣትያ ኣብ ቁፅፅር ውዓለት። እቲ መፃወድያ ካብ ምትላል ብላዕሊ ዝጠንከረ እዩ ነይሩ። ብዙሕ መብራህቲ ሓያል ድምፂ ብምጥቃም እቲ ዝብኢ ክደናገር ብምግባር ብቐሊሉ ቦቶም ፖላዊ ዝተተሓዘ። እታ ዝብኢ ምስ ተተሓዘት ናብ ሃና ተቐየረት። ናይ ፒያሳ ነበርቲ ንነዊሕ ግዜ ካብ ዘስግኦም ዝነበረ መፍርሒ ሓደጋ ነፃ ወፁ። ወይዘሮ ኣምሳል ዘርኣያቶ ድፍረትና ሓቂ ብዙሓት ሰባት ካብ ሞት ሓደጋ ድሒና እያ። ኣምሳል ድማ ካብ ጅግና ክርእይዋ ጀመሩ። እዚ ታሪክ ኣብ ኣዲስ ኣበባ መነጋገሪ ኾነ። ጋዜጠኛታትና ሬድዮ ቴሌቭዥን ጣብያታት ምዝጋብ ጀመሩ። ናይ ሃና መንነት ናብ ዝብኢ ምቕያራ እንታይ ምዃኑ ንምርዳእ ሃፂፆም ኣለው። ሃና ንምንታይ ናብ ዝብኢ ተቐይራ? እዚ ለውጢ ካብ ዘርኢ ናብ ዘርኢ ዝመሓላለፍ መርገም ድዩ ወይስ ካሊእ ሚስጥር ኣለዎ? ናይ ሳይንስ ሊቃውንትና ናይ ሃይማኖት ኣቦታት ስለ እቲ ጉዳይ ዝተፈላለየ ኣስተያየት ምሃብ ጀመሩ።
ናይ ሃና ጉዳይ መንፈሳውነት ቆነ ብሕክምና ዝትርጎም ዶ ይኸውን ካብዚ ናይ ሃናና ኣምሳለ ታሪኽ ብዙሕ ትምህርቲ ክንመሃር ንኽእል ኢና ሓቂ ኩሉ ግዜ ከም ዘሸንፍ ወይዘሮ ኣምሳል ዘርአያት ሓቂ ብድፍረት ምዝራባእና ዝረኣያቶ ነገር ብግልፂ ናብቲ ከተማ ድሕንነት ኣረጋጊፃ እያ ዋላ እኳ ዝሰምዖቶ ነገር ንምእማኑ ከቢድ እንተኾነ ግን ንሓቂ ጠጠው ምባላዕ ዓብዪ ለውጢ ኣምፅኣ እያ ጥርጣሪያ ዘይምንዓቕ ኣምሳል ናይ ሃና ዘይተለመደ ባህሪ ምስ ረኣየት ስቕ ኢላ ኣይሓለፈትን ጥርጣሪያ ተኸቲላ መጨረሻ ኣብ ሓቂ በፅሓት እዚ ድማ ኣጠራጠርቲ ነገራት ስቕ ኢልካ ዘይምሕላፍ ፅቡቕ ከም ዝኾነ የምህረና ናይ ጎረቤትና ሕብረተሰብ ትሕብብር ናይ ፖሊስ ምርመራ ዝተሳኽዐ ብቐንዲ ወይዘሮ ኣምሳል ብዝሃበቶ መረጃ እዩ ናይቲ ሕብረተሰብ ኣባላት ከም ኣምሳለ ዝረኣይዎ እንትጥቅሙ ጥራሕ እዩ ወንጀል ምሕላው ዝከኣል ዘይእመን ዋላ እንተመሰለ ግን ሓቂ ክኸውን ይኽእል እዩ ናይ ሃና ናብ ዝቢ ምቕያር ካብ ሓቂ ዝረሓቐ ዋላ እንተመሰለ ኣብዚ ታሪክ ሓቂ ምዃኑ ተገሊጹ ኣሎ እዚ ድማ ኣብ ህይወትና ውሽጢ ዘይተጸበናዮም ዘይሓስብናዮም ነገራት ክፍጠሩ ከም ዝኽእሉ የርኢ ኣይሙረናን ምቕባል ክኸብዶ ይኽእል እዩ ብጠቕላላ ናይ ሓቂ ሓይሊ ናይ ድፍረት ዋጋ ናይ ሕብረተሰብ ሕብብር ወንጀል ምክልኻል ከም ዝኽእል ዝገልጽ ሓቂ እዩ ቤተሰብ ነዚ ቪድዮ ምርኣይኩም ዘይተረፈኩም ላይክ ሰብስክራይብ ናይ ድኻምና ውፅኢት እሞ ምግባር ኣይትረስዑታ ሰላም